ምስክርነት ኣለኒ ንጎይታ ናይ ሎሚ ሶሙን ብጣዕሚ ሓሚመ ነይረ ሶሉስ ድንገት እየ ሓሚመ ድንገት እየ በቃ ርእሰይሲ ከምኡ ኮይኑ ይፈልጥ ብሂወት ኣይፈልጦ ነይ ትርስ ሕማም ከመይ ከም ዝኾነ ይተረዳነ ግን ክትሳይ ከኣልኩም ካብ ዓራት በቃ ንኩን ብጣዕሚ ኣውያት እየ በቃ ኮይኑ ኣውያት እየ ገይረ ሽዑኡ ጸሎት ነይራ ገነት ተስፋ ነይራ ገነት ከዓ ነይራ ክልቲአን አጋጣሚ ሽዑ ጸልያ ነይረን ገነት ተስፋ እንደጸለየት ከላ እዩ እቲ ሳይ ኮይኑ በቃ ጸልያ ለይ ለመንጓዓት ማለት እዩ ኩሉ በቃ እቲ ቅዱሳን ጸለዩለይ ናይ ብሓቂ እንዳቀስ እንዳበለ እንዳፍሰስኩ በቃ ማይ ሓዘላትን ገነት ማይ ሒዘ በቲ ማይ ደም ኢየሱስ እንዳበልኩ ኣብ ርእሰይ እንዳፍሰስኩ እንዳሰተኹ ርእሰይ እንዳፍሰስኩ በቃ ደርጋና ሓደ 10 ደቂቃ ኸውን ብጣዕሚ ቢልን ነይሩ ድሓር ከምኡ እንዳበለ በቃ كمان شعوس أي تردد أن كمان بزحري خامل شو تك أسوسيدني بقى فأجرا بقى طفيا فأجرا